ዝኸበርኩም ሰማዕትና፣ ንሎሚ ዓርቢ ንግሆ ዝተዳለወ ምሉእ ትሕዝቶ ዜና ሒዝና ቀሪብና ኣሎና። ኣንባቢ ዜና ዳናይት ተስፋዝጊ ብቐንዲ ነጥብታቱ ክፍልም። ኣብ ንኡስ ዞባ ጊንዳዕ ውጽኢት ትምህርቲ ዝተመዝገበ ዕቤት ንዝያዳ ስራሕ ዘተባብዕ ምዃኑ ተሓቢሩ። ኣብ ንኡስ ዞባ ሰንዓፈ ብዓይኒ ዝተጣየሱ ጽጉማት ወገናት ዝተገብረሎም ሓገዝ ዓቢ ደገፍ ከም ዝኾኖም ገሊጾም። መንግስቲ ኢትዮጵያ ምስ ተቃወምቲ ውድባት ዓፋርን ጋምቤላን ውዕል ሰላም ከቲሙ። ነዳዲ ኣብ ምግዕዓዝ እትነጥፍ መርከብ ኣብ ኣትላንቲካዊ ውቅያኖስ ብምጥሓላ ከቢድ ብከላ ዝርዝራት ዜና። ኣብ ንኡስ ዞባ ጊንዳዕ ውጽኢት ትምህርቲ ዝተመዝገበ መጠናዊ ዕቤት ንዝያዳ ስራሕ ዘተባብዕ ምዃኑ ገስጋስ ቀዳማይ መንፈቕ ንምግምጋም ኣብ ዝተኻየደ ኣኼባ ተሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረየሱስ መልስ ኣብ ዘቕረቦ ጸብጻብ፣ ኣብ ቀዳማይ ፍርቂ ዓመት መጠን ምሕላፍ ኣብ መባእታ 80 ሚእታዊት፣ ኣብ ማእከላይን ካልኣይን ደረጃ 68 ሚእታዊት፣ ኣብ ሻሙናይ ክፍሊ ድማ 72 ሚእታዊት ከም ዝነበረ፣ ምስናይ ዝሓለፈ ዓመት ብምንጽጻር ድማ ብገምጋም ናይ 2 ሚእታዊት ዕቤት ከም ዘርኣየ ገሊጹ። ንተሳታፍነት ብዝምልከት ድማ ቁጽሪ ተምሃሮ ኣብ መባእታ ክውስኽ እንከሎ፣ ኣብ ማእከላይን ካልኣይን ደረጃታት ግን ምቁራጽ ደቂ ኣንስትዮ ይረአ ስለ ዘሎ፣ ጠንቁ ተለልዩ ፍታሕ ንምንዳይ ወለዲ፣ መምህራንን ኮሚተን ብውህደት ክነጥፉ ኣዘኻኺሩ። ኣብ ርሑቕ ከባቢታት መትከል ኣቤት፣ ሸባሕ፣ ለዓይተንን ማደርን ትምህርቲ ዘይረኽቡ ዝነበሩ ቆልዑ ዕድል ተኸፊቱሎም ጽቡቕ ክስጉሙ እንከለዉ፣ መደብ ትምህርቲ ንዓበይቲ ግን ከምቲ ዝድለ ብዘይምዃኑ ተራን ኣበርክቶን ኣመሓደርቲ ከባቢ ክዓዝዝ መምህር ገብረ ኢየሱስ ኣተሓሳሲቡ። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ መሰረታዊ ትምህርቲ መምህር ዓሊ ኣሕመድ ድማ፣ እቲ ገምጋም ንዝጸንሐ ድኽመታት ኣለሊኻ መፍትሒ ብምንዳይ ናብ ዕቤት ንምስጓም ሓጋዚ ምንባሩ ገሊጹ። ኣብ መወዳእታ ተሳተፍቲ ኣብ ምጅማር ትምህርቲ ዝረአ ምድንጓያት ተምሃሮ ዝእረመሉ መንገዲ ክናደ፣ ዓይኒ ምድሪ ዘይብለን ኣብያተ ትምህርቲ ክስራሓለን ዝብልን ካልእን ርእይቶታት ኣቕሪቦም። ብኻልእ ወገን፣ ነበርቲ ጊንዳዕ ኣብ ናይ መባእታን ማእከላይን ደረጃ ቤት ትምህርቲ ስዉእ ስዒድ ፈረጅ ዝጸንሐ ጽበት ክፍልታት ንምፍታሕ ብተበግሶም ክልተ ተወሰኽቲ መምሃሪ ክፍልታት ሰሪሖም። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሰንዓፈ ካብ ጥሪትን ካሮሳታትን ብዝመረጽዎ ዘጣየሶም ጽጉማት ወገናት ዝተገብረሎም ሓገዝ ኣብ ዕለታዊ መነባብሮኦም ዓቢ ደገፍ ኮይንዎም ከም ዘሎ ሓቢሮም። ገለ ብከብቲ፣ ገለ ብኣባጊዕን ገለ ድማ ብሰረገላታት ከም እተጣየሱ ዝሓበረቶም ኤሪና ዝተወከሰቶም ወገናት ብዝረኸቡ ኣታዊታት ስድራ ቤቶም ብግቡእ ክኣልዩ ክኢሎም ከም ዘለዉ ገሊጾም። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መድሃኒት ግርማይ ኣብ ዝሃበቶ ሓበሬታ፣ ነፍሲ ወከፍ ስድራ ብዋጋ 10,000 ናቕፋ ከም እተጣየሰት ብምሕባር፣ ኣብዚ ዓመት እዚ እውን ኣብ ክልተ እብረ 83 ሰረገላታት ንስንኩላንን ንጽጉማት ዝኣልያ ስድራ ቤታትን ከም እተዋህበ ኣብሪሃ። እዚ ናይ ምጥያስ ጽጉማት መደብ ኣካል ናይቲ ጽጉማት ዜጋታትን ተኣለይቲ ስንኩላንን ብምሕብሓብን ብምጥዋርን ነብሶም ከም ዝኽእሉ ንምግባር ዝካየድ ጻዕሪ ምዃኑ ዝሓበረት ወይዘሮ መድሃኒት፣ ተጣየስቲ ንዝተዋህቦም ሓገዝ ብግቡእ ተጠቒሞም መነባብሮኦም ንምምሕያሽ ኣበርቲዖም ክሰርሑ ጸዊዓ። ፈደራላዊ መንግስቲ ኢትዮጵያ ምስ ተቃወምቲ ውድባት ዓፋርን ጋምቤላን ትማሊ 14 መጋቢት ኣብ ኣስመራ ናይ ዕርቂ ውዕል ከቲሙ። ነቲ ኣብ መንጎ መንግስቲ ኢትዮጵያን ምንቅስቃስ ሓርነት ህዝቢ ዓፋር ማለት ኡጉጉሞን ዝተበጽሐ ስምምዕ ብወገን መንግስቲ ኢትዮጵያ ሚኒስተር ምክልኻል ዓይሻ መሓመድን ምክትል ፕረዚደንት ክልል ዓፋር ዑስማን መሓመድን ብወገን ምንቅስቃስ ሓርነት ህዝቢ ዓፋር ድማ መራሒ ናይቲ ውድብ ሙሳ ኢብራሂምን ሓላፊ ፖለቲካዊ ቤት ጽሕፈት ጀነራል ኣራብ ዓብዲላን እዮም ከቲሞምሉ። ብመሰረት እዚ ስምምዕ ን41 ዓመታት ዕጥቃዊ ቃልሲ ከካይድ ዝጸንሐ ውድብ ኡጉጉሞ ቃልሱ ብሰላማዊ ፖለቲካዊ መንገዲ ክቕጽል፣ ኣብ ኢትዮጵያ ንዘሎ ፖለቲካዊ ምዕባለታት ንምድጋፍ ብሕገ መንግስቲ ሃገር ተገዚኡ ክሰርሕ፣ ከምኡውን ንትግባረ ናይዚ ስምምዕ እትከታተል ኮሚተ ክትቀውም ተረዳዲኦም። ነቲ ኣብ መንጎ መንግስቲ ኢትዮጵያን ምንቅስቃስ ናጽነት ህዝቢ ጋምቤላን ዝተበጽሐ ናይ ዕርቂ ስምምዕ ድማ ብወገን መንግስቲ ኢትዮጵያ ፕረዚደንት ክልል ጋምቤላ ኦሞድ ኦጅሉ፣ ብወገን ምንቅስቃስ ናጽነት ህዝቢ ጋምቤላ ከኣ ኣቦ ወንበርቲ ውድብ ኦኬሎ ኦኪጽዮም ክታሞም ኣንቢሮምሉ። ፕረሲደንት ክልል ጋምቤላ ኦሞድ ኦጅሉ ንኤሪና ኣብ ዝሃቦ ሓበሬታ፣ ኣብ ኢትዮጵያ መጺኡ ብዘሎ ንሰላማዊ ቃልሲ ዘተባብዕ ፖለቲካዊ ለውጢ፣ ዝተፈላለያ ፖለቲካውን ዕጥቃውን ቃልሲ ከካይዳ ዝጸንሓ ውድባት ምስ መንግስቲ ናይ ዕርቂ ስምምዕ ክኽትማ ምጽንሐን ብምጥቃስ፣ እዚ ምስ ምንቅስቓሶም ዝተበጽሐ ስምምዕ እውን መቐጸልታ ናቱ ምዃኑ ኣብሪሁ። ኣቦ ወንበር ምንቅስቓስ ናጽነት ህዝቢ ጋምቤላ ኦኬሎ ኦኪጺ ብግዲኡ፣ ኣብ ኢትዮጵያ ተፈጢሩ ብዘሎ ንሰላማዊ ቃልሲ ዘተባብዕ እወታዊ ፖለቲካዊ ምዕባለታት፣ ከካይድዎ ዝጸንሑ ዕጥቃዊ ቃልሲ ብሰላማዊ ፖለቲካዊ መንገዲ ንምቕጻሉ ነቲ ስምምዕ ከም ዝኸተሙ ገሊጹ። ፈደራላዊ መንግስቲ ኢትዮጵያ ኣቐዲሙ እውን ምስ ዝተፈላለያ ተቓወምቲ ውድባት ኢትዮጵያ ተመሳሳሊ ውዕላት ከም ዝኸተመ ዝዝከር እዩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ብ12 መጋቢት ካብ ከተማ ሃምቡርግ ጀርመን ናብ ከተማ ካዛብላንካ ሞሮኮ ትጓዓዝ ዝነበረት ነዳዲ ኣብ ምግዕዓዝ እትነጥፍ መርከብ ዛጊት ጠንቁ ብዘይተፈልጠ ምኽንያት ተቓጺላ ድሕሪ ምጥሓላ ኣብቲ ከባቢ ከቢድ ተባሂሉ ዝግለጽ ብክላ ተኸሲቱ ከም ዘሎ ተሓቢሩ። 27 ኣባላት እታ ዋንነት ኢጣልያ ዝኾነት መርከብ ኣሃዱታት ሓይሊ ባሕሪ ብሪጣንያ ብዘካየድዎ ስርሒት ብምልኦም ብህይወት ከም ዝደሓኑ ዝገለጹ ጸብጻባት፣ ሰፊሕ ማያዊ ክፋል ብነዳዲ ተበኪሉ ከም ዘሎ፣ ንምንጽሁ ድማ ጻዕርታት ይካየድ ምህላዉ ኣረዲኦም። እታ መርከብ ኣብ ዝጠሓለትሉ እዋን ልዕሊ 2200 ቶን ዝተጻረየ ነዳዲ ተጻዒና ምንባራ እዩ ዝግለጽ። ብመሰረት ሰብ መዚ ፈረንሳ፣ ንልዕሊ 10 ኪሎ ሜተር ኣብ ማያት ዝተዘርግሐ ነዳዲ ናብ ወሰናስን ብሪጣንያ ገጹ የምርሕ ብምህላዉ፣ ኣብ ዝመጽእ መዓልታት ናብ ወሰናስን እታ ሃገር ክበጽሕ ከም ዝኽእል ሓቢሮም። እቲ ሓደጋ ኣስታት 3000 ኪሎ ሜተር ካብ ምዕራባዊ ገማግም ፈረንሳ ርሒቑ ኣብ ዝርከብ ከባቢ ኣትላንቲካዊ ውቅያኖስ እዩ ኣጋጢሙ። ኣብ ምጅማር ናይ ሰሙን ዒግታ ደሮናን ትክን ክተፍእ ዝጀመረ ኣብ ሜክሲኮ ዝርከብ እሳተ ጎመራዊ እምባ ፖፖካታፔቲ ብቕድሚ ትማሊ 13 መጋቢት ብምንታጉ ኣብ ልዕሊ ነበርቲ ስግኣት ፈጢሩ ከም ዝወዓለ ተቓሊሑ። በቲ ነትጒ ልዕሊ 3000 ሜትሮ ዝዓረገ ዒግታ ትክን ደሮናን ከም እተፈጥረ፣ ብሰንኩ ድማ ጥዕናውን ከባብያውን ሳዕቤናት ከይገድድ ክኢላታት የጠንቅቑ ኣለዉ። እቲ ኣብ ሜክሲኮ መበል ካልኣይ፣ ኣብ ሰሜን ኣሜሪካ ድማ መበል ሓሙሻይ ዝበረኸ ዝኾነ እምባ ፖፖካታፔቲ ኣስታት 5500 ሜትሮ ብራኸ ኣለዎ። ነትጒ ናይቲ እምባ ኣብ መጓዓዝያ ኣየር ምስንኻል ክፈጥር ስለ ዝኽእል፣ ሰብ መዚ ምክትታል ትሕተ ምድራዊ ምንቅስቓስ ብጥቡቕ ይከታተልዎ ከም ዘለዉ እዩ ዝሕበር። ዝኸበርኩም ሰማዕትና፣ ዜና ኣብዚ ይፍጸም።